ሰላም፣ ከመይ ትቕንዩ ፍትዋት ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ መዋድቖ ልብወለዳዊት ዛንታ። ከም ዝፍለጥ ኣብ ዝሓለፈ መደብና ቀዳማይ ክፋል ልብወለዳዊት ዛንታ መዋድቖ ሒዝናልኩም ቀሪብና ምንባርና ዝዝከር እዩ። ንሎሚ እውን ከም ቆጸራና ካልኣይን ናይ መወዳእታን ክፋል ኢና ሒዝናልኩም ቀሪብና ዘለና። ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ኣብ ዝሓለፈ ቀዳማይ ክፋል ልብወለዳዊት ዛንታ መዋድቖ፣ ኣብርሀት ኣብቲ ከም ምግብና እትሰርሓሉ ኣሃዱ ምስ ሓደ ሓየሎም ዝተባህለ መንእሰይ ጽቡቕ ምቅርራብ ከም ዝገበረትን፣ ኣማስያኡ ድማ ፍቕራዊ ጉዕዞ ጀሚሮምስ ከም ሰብ ሓዳር ኣብ ሓደ ገዛ ክነብሩ ከም ዝጀመሩን፣ ርሕስቲ ዝሰመየታ ጓል እውን ካብኡ ከም ዝወለደትን፣ እንተኾነ ግን ብድሕሪኡ እታ ኣሃዱ ናብ ካልእ ቦታ ስለ ዝተቐየረት፣ ኣብርሀት ደሃይ ሓየሎም ከም ዝሰኣነትን፣ ድሕሪ ኣሃዱ ናይ ሓየሎም ካብ መንደፈራ ምቕያሮም ግን ህይወት ንበይና ኣዝዩ ከበዳ። ኣብ መወዳእትኡ ድማ ናብ ስድራኣ ክትከይድ ከም ዝወሰነት ኢና ተኸታቲልና ኔርና። ካልኣይን ናይ መወዳእታን ክፋል ልብወለዳዊት ዛንታ መዋድቖ ንከታተል። ኣብርሀት ዝበዝሐ ኣዋርሕ ኮፍ ኢላ ስለ ዘሕለፈቶ፣ እተን ሓየሎም ዝገደፈላ ገንዘብ ክቕህማ ጀመራ። ናብ ስድራ ምምላስ ፈጺሙ ከም ዘይምእምኣ ብምግማት ድማ፣ ምስታ ናብቲ ቦታ ዝመጸት ሓዳስ ኣሃዱ መጋቢት ተቖጺራ ክትሰርሕ ጀመረት። መልክዓ ከምቲ ዝነበሮ ኣይኮነን። ካብ ሓየሎም ድሕሪ ምፍላያ ናብራ ከጨንቓ ብምጅማሩ፣ እቲ ብጠስሚ ዝተወልወለ ዝመስል ዝነበረ ገጻ ማዳ ክገብርን ጸለሎ ክመስልን ጀሚሩ ነበረ። ኣደ ቆልዓ ምዃን ተሓዊስዎ ድማ ነብሳ ተዘቒቑ ኣብ ዝሓጸረ ግዜ ብዙሕ ለውጢ ገይራ ነበረት። ስራሕ ምስ ጀመረት ግን ካብቲ ዝነበረቶ ቁሩብ ተመሓየሸት። ግዜ እናወሰደት ምስ ከደት ድማ ምስ ኩሎም ተላልያ ከም መሓዝኦም ክትረአ ከኣለት። ምስ ዝኾነ ሰብ ፈጺማ ስለ ዘይትጋየሽ ቅልጥፍ ኢላ ዕሙቕ ዝበለ ሌላ ክትምስርት ኣይጽግማን እዩ። ኣብ እትሰርሓሉ ግዜ እቶም ትሰርሓሎም ኣባላት ንጓላ ተተበራርዮም ስለ ዝሓዝሉላ፣ እታ ህጻን ካብ ምስኣ ምስ ኣባላት ትውዕሎ ይበዝሕ። ኣብርሀት ዋላ እኳ ናብራ እንተበርትዓ፣ ኣማሪራ ግን ኣይትፈልጥን እያ። ምኽንያቱ ኩሉ ባዕላ ዝገበረቶ ብምዃኑ ኣሜን ኢላ ተቐቢላቶ እያ። ሓየሎም ደሃይ ምጥፍኡ ምስ ምርሓቕ ቦታ ስለ ዘተሓሓዘቶ ብሕማቕ ኣይረኣየቶን። ዝኾነ ፍሉይ ስራሕ እንተዘይሃልዩ ኩሉ ግዜ ገዛ እያ ትሓድር። ንግሆ ተንሲኣ ድማ ናብ ስራሓ ትወፍር። ቁርሲ ሰሪሓ፣ መጎጎ ኣጒዳ፣ ንምሳሕ ዝኸውን ጸብሒ ተዳሉ። ግዜ ምሳሕ ምስ ሓለፈ ምስ ጓላ ኣዕሪፋ፣ ሰዓት 4 ድሕሪ ቀትሪ ድማ ድራር ከተዳሉ ትጅምር። ድሕሪ ድራር ዝልወስ ለዊሳ፣ ኣቑሑት ሓጻጺባ፣ ንርሕስቲ ሓዚላ፣ ዝተዋህባ ምግቢ ሒዛ ናብታ ጸባብ ቤታ ተምርሕ። ኣብ ከምዚ ህይወት እንከላ ድማ'ያ ምስ በረኸት ዝተባህለ መንእሰይ ዝተላለየት። በረኸት ብዕድመ መሰታ እዩ። ኣብቲ ፈለማ ኣብ ኩሉ ስራሓታ ከም ሓዋ ኮይኑ ይተሓጋገዛ ስለ ዝነበረ ኣዝያ እያ ትፈትዎን ተኽብሮን። ንሱ እውን ሓፍቱ ኮይና ስለ እትስምዖ ምሉእ መዓልቲ ማይ ክቐብላ፣ ቆልዓ ከጻውተላ እዩ ዝውዕል። በዚ ዝጀመረ ሌላ እናሓየለ ንኽልቲኦም ናብ ፍትወት ኣውደቖም። በረኸት ነብርሀት ከም ሓፍቱ እምበር ብኻልእ ጠሚትዋ ወይ ሓሲብዋ ስለ ዘይፈልጥ፣ ነቲ ዝተፈታተኖ ፍትወት ክቃወም እኳ እንተፈተነ፣ ሓሳብ ልቡ ግን ክሰምረሉ ኣይከኣለን። እኳ ደኣ መመሊሱ ክሰዓር እዩ ተራእዩ። ብፍላይ ኣብርሀት እውን ከም እትፈትዎ ከስተብህል ምስ ጀመረ፣ ኣብ ልዕሊኣ መመሊሱ ግዳስ ኣሕደረ። ግና ስክፍታ ድማ ነበሮ። ብንእሽትኡ እንከሎ ኣብ ኣደ ቆልዓ ምውዳቑ ስድርኡ ፈጺሞም ከም ዘይድግፍዎ ይፈልጥ እዩ። ዝኾነ ክሳብ ዝኸውን ግን ኣብ ውሽጡ ዘሎ ስምዒት ነብርሀት ክድርጓሓላ ወሰነ። ኣብርሀት ከም ኣመላ መዓልታዊ ስራሓ ኣጻፊፋ ናብ ገዛኣ እናምርሐት እንከላ፣ በረኸት ኣብ መንገዲ ጸኒሑ ረኸባ። ኣበይ ደኣ ጸኒሕካ? ትምትም ኢሎም ድሕሪ ምጥምማቶም ኣብርሀት ዘውጽኣቶ ሕቶ እዩ። ሳክት ኣብዚ ከተማ ዘወር ክብል ጸኒሐ። እንታይ ደኣ ንገዛ ዲኺ ትኸዲ ዘለኺ? እወ፣ ንዓናይ ክማልኣካ። ሕጂ ደኣ መሲ እንድዩ? ካልእ መዓልቲ ክመጽእ እየ። በረኸት እናደለየ ካብ ክሳድ ንላዕሊ ቀልዓለም ገበረ። ኣብርሀት ካብ ክሳድ ንላዕሊ ምዝራቡ ስለ ዝገመተት፣ "ግድን ክትከይድ ኣለካ" ኢላ ብምሕባር መሪሓቶ ናብታ ጸባብ ገዛኣ ተበገሰት። ክልቲኦም ነናቶም ሓሳባት እናሰላሰሉ ከይተፈለጦም ገዛኣ በጽሑ። ኣብርሀት ካብ ቦርሳኣ መፍትሕ ኣውጺኣ ድሕሪ ምኽፋት መብራህቲ ወልዐት። ነቲ ደው ኢሉ ዝጽበ ዝነበረ በረኸት ድማ ክኣቱ ብኢዳ ኣመልከተትሉ። ዓራት፣ መናብርን ካልእ ቀንጠመንጥን ዝሓዘት ገዛ ኣብርሀት፣ በረኸት ብዒንቱ ምስ ኮለላ፣ "ኣዝያ ጽብቕትን ጽፍፍትን ገዛ እምበር ኣላትኪ" ብምባል ኣድናቖቱ ገለጸላ። "እንታይ ክትጽብቕ ኢልካያ ኢኻ? እንዳ ደማሙ ትመስል።" ነታ ኣብ ዝባና ዝነበረት ህጻን ኣብቲ በረኸት ኮፍ ኢልዎ ዝነበረ ዓራት ኣደቂሳ ሻሂ ክትገብር ኔው ነጀው በለት። በረኸት ወላ ሓንቲ ከይትገብሪ ኢሉ ስለ ዝተቓወማ ግን ኩሉ ገዲፋ ኣብ ጎኒ በረኸት ተቐመጠት። ከምዛ ከዕልሉን ክስሕቁን ዘይውዕሉ ዝነበሩ ኣብታ ጸባብ ክፍሊ ምስ ተዓጽዉ ክልተ ዘይፋለጡ ሰባት መሰሉ። ኣብርሀት ኣብ ዝኽሪ ናይ ሓየሎም ጠሓለት። ንነዊሕ እዋን ደሃይ ስለ ዘይገበረላ ረሲዕዋ ከይከውን እውን ተጠራጠረት። በረኸት ድሕሪ ነዊሕ ነግፈረግ ኢዱ ናብ መንኩባ ሰቐሎ። ኣብርሀት ኣካላታ ፈጥፈጥ በለ። "ኣብርሀተይ፣ ኣነ እኮ ማራ እየ ዝፈትወኪ።" ነተን ቃላት ብጻዕሪ ይውጽእወን። ኣብርሀት በቲ ዝሰማዓቶ ዘረባ ልባ ተመልሐት። እንታይ ኢላ ከም ትምልስ እውን ሓርበታ። "ይብረት፣ ኣይትፈትውንን ዲኺ?" "ዋ፣ ኣታ በረኸት፣ በጃኻ መዓልቲ ንቐይረሉ።" "ስለምንታይ መዓልቲ ንቕይር? ሕጂ ተራኺብና ከለና ዘይትነግርኒ?" "ኣታ በረኸት፣ በጃኻ፣ ዋላ እንተፈተኹኻ ኣነ ንዓኻ ዝኸውን ኣይኮንኩን። ካልእ እንተተረፈ ብዕድመ ይመሰተኻኒ። ካልኣይ ድማ ኣደ ቆልዓ እየ። ጸገም ዘለዎ ኣይኮነን ኣብርሀተይ።" እናበለ በረኸት ምትንኻፉ ቀጸለ። ርክብ በረኸትን ኣብርሀትን ድሕሪታ ኣብ ገዛ ዝተራኸቡላ ጽምዋ ምሸት ኣዝዩ ደልደለ። ኣብርሀት ንሓየሎም ጠቕሊላ ካብ ውሽጣ ኣውጽኣቶ። ምስ በረኸት ፍሉይ ርክብ ድሕሪ ምጅማራ ሃለዋቱ ኣጠያቓትሉ ኣይትፈልጥን። ምኽንያቱ በረኸት ኣብ ልዕሊ ሓየሎም ዝነበራ ፍትወት ክድምስሶ እዩ ደሪኽዋ። በረኸት ኣባል 19 ዙርያ ኮይኑ ካብ ማእከላይ ናብራ ዝመርሑ ስድራ ቤት እዩ ኣብ ኣስመራ ተወሊዱ ዓብዩ። ዕርክነት ምስ እተዓብየካ ወይ እውን መሰታኻ ክኸውን ኣለዎ ዝብል ጽኑዕ እምነት እዩ ዘለዎ። ስለምንታይ ኢሉ ንዝሓተቶ ሰብ፣ "ብዕድመ ካባኻ ትዓቢ እንተኾይና፣ ከም ህጻን እያ ቀበጥበጥ ተብለካ። ንስኻ ትዓብያ እንተኾንካ ግን፣ ንስኻ ኢኻ ቀበጥበጥ ከተብላ ሞኽታኻ ትበልዕ" ኢሉ እዩ ዝምልስ። ስድርኡ ከም ዘይቅበልዎ ግን ጥርጣረ ኣይነበሮን። ኣብርሀት ዝሓዘተን ገንዘብ ምስ በረኸት ኮይና ከተጥፍኦ ጀመረት። ሰንበት ዕረፍታ ስለ ዝኾነ፣ ምሉእ መዓልቲ ኣብ ገዛኣ ቡን ቆልያ ምስ በረኸት ክዘናግዑ ይውዕሉ ነበሩ። እቲ ንገዛ ትሰዶ ዝነበረት ገንዘብ እውን ጠቕሊላ ኣቋረጸቶ። ንወዳ ረሲዓ ብፍቕሪ በረኸት ዓበድበድ በለት። ነታ ምስኣ ዝነበረት ህጻን ጓላ እውን ምግዳስ ኣበየታ። ከምዚ ኢሎም እናኸዱ እንከለዉ፣ ዝበዝሕ ሰብ ንርክቦም ኣስተውዓለሉ። ቲሕም ቲሕም በዚሑ ድማ መውዓሊ ሰብ ኮኑ። ንኣስታት ሽዱሽተ ኣዋርሕ ብፍቕሪ ምስ ቀጸሉ፣ በረኸት ኣብ ልዕሊ ብርሀት ዝነበሮ ግዳሴ ተጸንቀቐ። ኣብ ውሽጡ ኮይኑ ዝግንፍል ዝነበረ ፍቕሪ ከም ዓፍራ ቀሃመ። ካብ ብርሀት እውን ክርሕቕ ደለየ። እንተ ብርሀት እሞ ከምኡ ስለ ዘይነበረት፣ ይትረፍ ንሓዋሩ ክትርሕቆስ፣ ነዛ ሰዓት እውን ክፍለያ ትደሊ ነበረትን። በረኸት ብቐሊል ከም ዘይትርሕቕ ስለ ዘስተብሃለ፣ ብኸመይ ከም ዝፍለያ ሓሳባት ኣሰላሰለ። ኣሳቢቡ ወይ ድማ ንንእሽቶ ጌጋ ኣዕብዩ ክፍለያ ድማ ወሰነ። ሓደ እዋን ሃንደበት ነብርሀት ብዘይ ምኽንያት ከተታ። ኣብርሀት እቲ ሃንደበታዊ ለውጢ ዋላ እኳ እንተሰንበዳ፣ ቀልጢፋ ግን ክትዛረብ ኣይደለየትን። ክልተ መዓልቲ ረጊጽዋ ምስ ሓለፈ ግን ዓቕላ ኣጽበበት። እናፈርሐት ከኣ ከምኡ መግበሪኡ ምኽንያት ሓተተቶ። ንሱ ግን ዘዕግብ መልሲ ክህብ ኣይከኣለን። እኳ ደኣ ኣብ ዓይኒ ትዕዝብቲ ኣትዮም ብምንባሮም ንዝነበሮም ርክብ ክበትክዎ ከም ዘለዎም ኣረድኣ። ኣብርሀት ልባ ክትሞልቃ ተፈለጠታ። ዋላ እኳ ብስቱር ክገብርዎ እንተተማሕጸነቶ፣ በረኸት ግን ካብኣ ክርሕቕ ስለ ዝደለየ ሓሳባ ክቕበሎ ኣይከኣለን። ርክብ ክልቲኦም ምስ ኣብቅዐ፣ ኣብርሀት ቃንዛ ምፍልላይ ምጻር ሰኣነቶ። ብዘይ ምኽንያት ምፍልላዮም እውን ድቃስ ከልኣ። በረኸት ጠቕላላ ገጽ ስለ ዝኸልኣ፣ ደጊማ ክትዛረቦ ይኹን ክትሓቶ እውን ድፍረት ሰኣነት። ኣብቲ ትሰርሓሉ ስራሕ ንሱ ምህላዉ ድማ እቲ ስራሕ ዓርዓራ። ክትገድፎ ስለ ዘይትኽእል ግን ተጸሚማ ስራሕ ምግብናኣ ቀጸለቶ። ሓደ ግዜ ንበረኸት ብኸመይ ክትቀብጾ ከም ዝግብኣ ክትሓስብ ሰለም ከየበለት ሓደረት። ከምቲ ንሱ ብዘይ ምኽንያት ካብ ጎና ተፈልዩ ዝበደላ፣ ንሳ እውን ምስ ካልእ ኮይና ከተቕንኦ ሓሰበት። ኣብ መወዳእታ ድማ ነቲ ብተደጋጋሚ ዝሓታ ዝነበረ ዋና ገዛኣ ግርማይ ሕራይ ክትብሎ ወሰነት። ንበረኸት ንምቕናእ እንተዘይኮይኑ ግን ምስኡ ዝኾነ ፍቕራዊ ስምዒት ኣይነበራን። ዋላ እኳ ምስቲ መልክዑን በዓል እኹል ትሕዝቶን ግን ከኣ ብዕድመ ኣዝዩ ዝዓብያ ዋና ገዛኣ ርኡይ ርክብ እንተፈጠረት፣ በረኸት ይትረፍ ክቐንእ ዓርኪ ብመሓዛ እውን ኣይተሰምዖን። እዚ ነብርሀት ካብ መጠን ንላዕሊ ዘሕርቕ ተግባር ነበረ። ግና ተስፋ ከይቆረጸት ምስ ግርማይ ዘለዋ ርክብ ክፍለጥ ምእንቲ ናብቲ ኣሃዱ ከም ዝቀላቐል ገበረቶ። ንበረኸት ከተቕንእ ኢላ ዝለገበቶ ግርማይ ግን ኣጥነሳ። እዚ ምስ ኮነ ኣዝዩ ኣፍቀራን ሓብሓባን። ኣብ ገዝኡ ምስ ክልተ ደቃ ኣኪቡ ድማ ካልእ ዓለም ኣርኣያ። ሃንደበት ዝኣተወቶ ዝምድና ውላድ ኣግዘማ። ብዘይ ጥንቁቕ መንገዲ ትኸዶ ዝነበረት ህይወት ድማ መዛዘሚ ክትገብረሉ ወሰነት። ንሕክምና ምኻድ ዘድሊ ኮይኑ ስለ ዘይተሰምዓ ኣብ ገዛ እያ ትሓርስ። እቲ ኣብ ማህጸና ንኣስታት 9 ወርሒ ዝተቐመጠ ህጻን መዓልቱ ኣኺሉ ምስ መሪር ብኽያቱ ናብዛ እንነብረላ ዓለም ተጸንበረ። ህጻን ተወሊዱ ኣዋርሕ ምስ ኣቑጸረ ግና ብቐጻሊ ክሓምም ጀመረ። ኣብርሀት ንሕክምና ክትከይድ ግድነት ኮነ። ሓካይም መርመራታት ኣካይዶምሉ፣ ሕማም እቲ ህጻን ግና ምንጻር ኣበዮም። ኣብ መወዳእታ ግን ደም ምርመራ ምስ ገበሩሉ፣ ኣብ ነብሲ እቲ ህጻን HIV ቫይረስ ተረኸበ። እቲ ኣይ ብኢዱ ኣይ ብእግሩ ቫይረስ ዝተሰከመ ህጻን ሕማሙ ምስ ተፈልጠ፣ ሓኪም ንኣብርሀት ሕቶ ብርእሲ ሕቶ ኣውሓዘላ። በዓልቲ ሓዳር ዲኺ? ኣይኮንኩን። ኣብ ዝኾነ ግዜ ክትለዓል ዘይትደልያ ሕቶ እያ። እዋእ፣ እዚ ህጻን ደኣ ካብ መን ወሊድክዮ? ብተደጋጋሚ ምስኣ ዝመጽእ ሰብኣይ ስለ ዝርኢ እዩ ሓቲትዋ። ኣቦኡ ደኣ ኣሎ፣ ግን ቃል ኪዳን ኣይኣሰርናን። ኩሉ ሓደ እዩ። ሕጂ ኣይኣሰርኩምን፣ ካልእ ግዜ ትኣስሩ። ከምኡ መበልየይ ኢሉ ዝን ድሕሪ ምባል፣ ብዙሕ ምኽሪ ለጊሱ፣ እሞ ሕጂ ድልውቲ ዲኺ? በላ። ንምዃኑ ቅድሚ ነዚ ህጻን ምሕራስኪ፣ ማለት ነፍሰ ጾር እንከለኺ፣ ዝኾነ መርመራ ጌርኪ ትፈልጢ ዶ? ኣይፈልጥን እየ። እቲ ዶክተር ኣብ ከተማ እናነበረት ኣብ ግዜ ጥንሲ ንሕክምና ዘይመቐልቀሊኣ ምኽንያት ገረሞ። ስለምንታይ ደኣ ምርመራ ዘይገበርኪ? ኣብርሀት ምስ ስራሕ ይጥዕማ ከም ዘይነበረ ኣረደአቶ። ዶክተር ንዓኣ እውን ደም መርመራ ገበረላ። ንሳ እውን ከምቲ ህጻን ኣብ ደማ HIV ቫይረስ ተረኸበ። እቲ ምንም ኣበሳ ዘይብሉ ህጻን ብሰንኪ ዕብዳን ኣብርሀት ንስቓይን መከራን ተፈረደ። ድሕሪ ነዊሕ ስቓይ ድማ ትንፋሱ ንሰማይ ዓረገት። ኣብርሀት ኣብ መወዳእታ ነቶም ሽግር ክትረክብ እንከላ ጥራይ ትዝክሮም ስድራ ቤታ ተመለሰቶም። ኣቦኣ ድማ ንዘጋጠማ ጸገም ተቐቢሉ ከም ዝሕብሕባ ኣረጋገጸላ። ኣብ መዛዘሚ ድማ ቀንዲ ሓብሓብታ ስድራኣ ምዃኖም ደምደመት። ኩሉ ካብ ስድራኻ ወጺኻ እትገብሮ ነገራት መዛዘሚኡ ጸገም ምዃኑ እውን በረሃላ።